ኣስማሪኖ፣ ዋ፣ በየን ዳ ጸኒሕካ? ለምለም ተፈቲሓ፣ ሓምዱሊላህ ዓለ ሰላማ፣ እንቋዕ ደሓን ወጻእኪ ክንብላ ምስ ዓምና ገዛ ጸኒሕና። ኣሰይ፣ በጺሕካያ? እውይ፣ ወጺኣ ድያ ለምለም? ወጺኣ፣ ፈለጥክን ዲኺ? እውይ፣ ሎሚ ሰብ ኣይትገብረንን እያ። ኢሂ፣ በጻሕክያ እንዲኺ? ቅድሚ ትማሊ ክበጽሓ እየ ገለ ትብሊ ዘይነበርክን? እወ ኢለኪ፣ መኻልፍ ረኺበ ጓለይ፣ ኣጋይሽ መጺኤንስ ኣባኺረናኒ። ኣብዚኣ ተጋጊኺ ማክዳ። ወላ ብሰብ ጌርኪ ተማሊእልና ነይርኪ። ምኽንያቱ እሱርን ሕሙምን መስተማስልቲ እዮም። እወ፣ ንሕሙምን ንእሱርን ምብጻሕ ማለት እኮ ኣብ ልዕሊኦም ዘለካ ተገዳስነት ምንጽብራቕ ማለት እዩ። ንዕኦም ከኣ ደስ ይብሎም፣ ሞራል ከኣ ይኾኖም። ማኩ፣ ብዚኣስ ተጋጊኺ ኢኺ። ዋእ። እዚኣ ኣላትኒ ጸገም። ክበጽሕ ኢለ ሎሚ ጽባሕ ይብል እሞ፣ ሽዑ ምስ ሓለፈኒ፣ ነቲ ሰብ ነዛ ንኽርእዮ እየ ዝስከፍ። ያ ማክዳ፣ ካብ ምስካፍ ርኢኺ ኣለኺ፣ ገለ ክጋጥም ከሎ ብድድ ኢልካ ምብጋስ ክትለምዲ ኣለኪ። እንታይ ይፍለጥ? ያኸ ጽባሕ ንግሆ ናባኺ እዩ። ዒሽ ሸናሒ ጸናሒት እኳ ዝበሃል። ዋእ፣ ዑስማኒኖ፣ ሓቀይ ሎሚ ቅነ ነዘን ምስላታት ብግቡእ ዶ ትጥቀመለን ኣለኻ? ኬፍ ያኸ፣ ጌና ኣለኒ። ንምንታይ ኢኻ ተኣሲራ? ያኸ፣ እቲ ለኽባጥ መስፍን ርኢኺ ኣለኺ፣ ዕትሮ ናይ ጋዝ ናይ ስርቂ ኣቐምጠለይ ኢልዋ። ወባዕዴን መስከነይቲ ንሳ ከይፈለጠት ያዕኒ ብገርሃ ጥብስ ኢላታ። እዋ፣ እንታይ ትብል ወደይ? እሞ ለምለምሲ ኣይ ብኢዳ ኣይ ብእግራ እያ ተኣሲራ? እዋይ ዝሕግሲ፣ ኣብ ገሊኡስ ጨው ዘይብሉ። ሕጂ ለምለምሲ ናይ ስርቂ ንብረት ምዃኑ ኣይፈለጠትን። ኣቐምጥለይ ኢልዋ እምበር መዓስ ገዚኣቶ ወይ ሰሪቓቶ ኮይና? ማኩ፣ ሕጊ ዘይምፍላጥ እኮ ካብ ተሓታትነት ኣይድሕነካን እዩ። ከመይ ጌርኪ ከምኡ ትብሊ? ሳሕ ከላም ስለ ዝኾነ ድማ እንሀልኪ ለማለም መሽክነይቲ ካርሸሊ ጥዒማታ። እሞ ሕጂ ኸ ናጻ ድያ ተባሂላ? ናጻ ኣይተባህለትን፣ ብዋሕስ እያ ወጺኣ። ስማዕ እባ፣ መን ከ ደኣ እባ ተዋሒስዋ? ዓምና ሓንጣል። ዋ፣ ዓምና ደኣ ካብ መዓስ ወሓስ? ወላሂ ይገርመኪ፣ ዓምና ኣብ ልዕሊ ለማለም ዘለዎ ኣረኣእያ ፍሉይ እዩ። ለምለም ዓይኒ ናይዛ ገዛ ስለ ዝኾነት፣ ምውሓስ ጥራሕ ዘይኮነስ፣ ዝኽፈል እንድሕር ሃልዩ እውን ክኸፍል እኽእል ኢሉ ዓምኽን። ዑስማኒኖ፣ እሞ እታ ኮባ ደኣ ለለ ወሲዳታ በለኒ። ወሲዳታ ጥራሕ ሰፍሲፋታ እምበር ያኺ። ደሓን ሕጂ ናብ ቁም ነገርና ንእቶ። ሓንጣል፣ ደሃብ። ኣነ ሕጂ ዝጓለበበሉ የብለይን። ንለምለም በዲለያ እየ። በቲ ዝገበርኩዋ ኸኣ ሓኒኸ ኣብዛ ጽፍረይ እየ ክኣቱ ደልየ። ንስኻ ዘይሓነኽካ ደኣ መን ክሓንኽ? ጸይቂ፣ ጸይቂ ወን ጸይቂ። ነደ ቆልዑ ብሽግር ከተውድቕሲ ከመይ ኣቢሉ እዩ እቲ ነብስኻ ዝገብረልካ? ኣንቲ ደሃብ እሞ ሕማቕ መዓልቲ ውዒልና። እሞ ኩሉ መዓልቲ ዲኻ ሕማቕ መዓልቲ ትውዕል? ደሓር ድማ መራጺ ኢኻ። ኣበይ ኣለዉ ጉራሃት ኢኻ ትብል። የግዲ፣ እዋ፣ ከም በዓል ንስኻ ጉራቄን ደኣ እሞ ዘይከውን። ኣቤት፣ ጉራቄን ከኣ ኢልካኒ። ኣንታ እቲ ኩሉ ክፉእ እኳ ቅድም ኣባይ እኳ ኢኻ ፈቲንካዮ። ንሳስ ሓቅኻ። ከምዚ ኣብ ቤተ ፈተነ ነዘን ኣናጹ ዝመራመሩለን ብዘይ ንሕስያ ተፈላሲፈልካ። ደሓን ሕጂ ናብ ቁም ነገርና ንእቶ። ሓንጣል፣ ደሃብ። ኣነ ምስ ለምለም ኣብ ጽልኢ ክነብር ሕልናይ ምግባር ስለ ዝኣበየኒ፣ በጃኹም ኣተዓርቑኒ። እሰይ፣ ግርም እባ፣ ቃሕ ዘለካ ምስ ገበርካስ ዕረቑኒ። ጥራሕ ኢልኪ። ኣንታ ተረድኡኒ እባ፣ ኣነ እውን ተገሪሀ እየ እምበሪ፣ ኮነ ኢለ ክብድላ ሓሲበ እኮ ኣይኮንኩን። ኣንታ እሞ ሕራይ ዶ ትብለና ኢልካ እያ ተበዲላ እያ፣ ደሓር ድማ ተቐይማትልካ እያ። ዋዕ፣ ኣንታ እንታይ ኮይና እያ እዛ ለምለም? ስጋዕ ክንድኡ ድያ ተቐይማትለይ? ወይለከ፣ ዝበደልካያ ዶ ቀሊል እዩ? ከም ግደ ሓቂ ክኸውን ኣይግብኦን ድዩ ነይሩ? ግን ኣካባቢዳቶ ኸኣ። ኣካቢዳቶ? እወ፣ ኣካባቢዳቶ። እንታይ ኣይትሓንኽን ድማ ኢኻ ኣፍካ መሊእኻስ ኣካቢዳቶ ትብል? ሓቁ፣ ንሱ እኮ ነቲ ቤት መሓቡስ ከምዚ እንዳ ዓልቡኡ ስለ ዝመላለሱ ክብደቱ ኣይርድኦን እዩ። ኣበይ ክርድኦ? ኣንቲ እዚ እኮ ተተሓቢሱ መሊሱ ሃጢሩ እኮ እዩ ዝወጽእ። ንሕና ድማ ስልጣንያ ከነመላልስ ንጥዕም። ኣይ፣ ኣብ ኣላትካ ሓንጣልሲ ትበጽሕ ኢኻ? ኣነስ ኣይበጽሕን እየ። ደሓን፣ እቲ ግዜ ኣይተወደአን፣ ኣመል ድማ ኣይገድፍን። ዝዓርከይ፣ ከዛርበካ ኢለ እምበሪ፣ ንስኻ ደኣ ኣቦ ውጹዓት፣ ተስፋ ድኻታት፣ ጸግዒ ጽጉማት እባ ደኣ። ሕጂ እባ ነብስኻ ኣውጺኻያ። ኣይኸየይ። ደሃብ፣ ናይ ተዋሕጠልክን ድዩ? ዘየልኩ። እሞ እንታይ መስለኩም? ካባኹም ዝልብም፣ ካባኹም ዝዓቢ ሰብ የለን እንድዩ። ከም ግደ ሓቂ ኸኣ፣ ዋእ፣ ዋላ ኣብ ቅድሚኣ ንዓይ ግንሕ ኣቢልኩምሲ፣ ናይ ምትዕራቕ ተበግሶ ክትወስዱ ይግብኣኩም እዩ ነይሩ። ንሳስ ሓቅኻ። ግንሲ ቁሩብ ዝሕል ክትብል ኢልናያ ኢና እምበር፣ ካብ ጽልኢ ዝርከብ ነገር ዶ ኣሎ እዩ? ይርድኣኒ፣ ይርድኣኒ እንድዩ። ግን ዋላ ይኽሕሳ፣ እንታይ ደኣ እሞ ክገብር? እሞ ክንዓርቀካስ ክንደይ ትኸፍል? ዋእ፣ ኣታ ሓንጣል፣ ንዕርቅስ ከተኽፍሎ? ጌጋ፣ እዝጊ ደይፈትዎ። ደሃብ፣ እዚ እኮ ዋላ ንእሽተይ ነገር ትኹን ብዙሕ ገንዘብ ስለ ዝሓተኒ፣ ኣነ ድማ ሕጂ ተደላያይ ስለ ዝኾንኩ፣ ገንዘብ ተሓተትኩ እንታይ ሓጢኣት ኣለዎ? ምልእ ኢሉ፣ ሓጢኣት ደኣ መሊኡ። ደሓር ከኣ እኮ ሓንጣል፣ ንሕና ንብኡሳት ክንዓርቕ ዕድመና ዘሰክመና ሓላፍነት ኣሎና። ኣቤት እየ፣ ዕድመ ድማ ሓላፍነት የሰክም እዩ። ኣንቲ ደሃብ ሓደ ሓደ ግዜ ተምጽዮ ዘረባ እኳ ማይ ዘይጠዓመ እኮ እዩ። እንቋዕ ብማይ ዝበስበሰ ኣይኮነ እምበር፣ ማይ ዘይጠዓምስ ሓድሽን ብሉጽን እዩ። ከም ከመይ ዲኺ ደሃብ እንክስኩሰ ድያ እንክስኩሰ? ችዳ፣ ንዓሻኻ በሎ። ኣነ ንስኻን ንፋለጥ እንዲና። ከምቲ ንሓንጣል ተሓባብሎ ክትሓባብለኒ ትድለ። እንታይ? ንዓይ ዶ ይሓባብለኒ? ዋ፣ ጀሎቕሎቕሎቕሎቕ ድብለካ ካባ ዶ የስፍየልካ? መስፍንሲ ንዓይ ካባ ኣስፍዩለይ? ኣንታ ጸግዒ ውጽዓት ዶ ጸግዒ ድኻታት ደይበለካ? እሞ ተበለኒ፣ ኣይምጥነንን ድዩ? በየን ገጹ? ንዓኻ ዝምጥነካ ዶ ክነግረካ? ስሚ ድኻታት። ዋይ፣ ኣቲ ክንደይ ትዓስሚ? ረኺባትካ፣ ሕጂ ረኺባትካ፣ ረኺባትካ። እዚኣ፣ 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 እዚኣ። ብርኽቲ ሓፍተይ፣ ከመይ ቀኒኺ? ሕማቕ ተረኺቡ። ኣይ ሎሚ ጽባሕ እተን ዝተለቃሕክወን ገንዘብ ክመልስ፣ ብኡ ኣቢለ ኸኣ ክበጽሕ እንዳበልኩ እንድዩ ምጥዓም ኣቢኑ። ኣይትሓዝለይ። እንታይ ደኣ ትገብሪ ኣለኺ ኣብዚ ሓዘን ብውዕዩ? እወ ሓቅኻ ኣለኻ። ሰብ ይድንጒ፣ ኢዱ እውን ትሓጽር። ገንዘባዊ ሓገዝ ናይ መድሕን ህይወት ግን ኣብ ሰዓቱ ሰታሪ እዩ። ስምዕኒ እንዶ ለለ፣ እቲ ኣነን ዑስማንን ዘምጸናልኪ ፍሩታ ምቁር ዶ? እወ ዘተወደይ፣ ምቁር ፍሩታ ኣምጺእኩምለይ፣ የቐንየለይ። እሞ ከመይ፣ ሓመድ ዶ ስሒንኪ? ዋ፣ ኣብ ቤት ማእሰርቲ ደኣ በይንኻ ድብላዕ ኮይኑ? ተቲኖ፣ መቋርስቲ ነይረናኒ። ንዓኹም እናዘከርናን እናመረቕናን ሓመድ ጌርና። ኣቲ ለለ እንተጌርናልኪ፣ እዚ ዶ በዚሑኪ? ከም ኢድ ከማን ኣይፈደናክን። ንስኺ እኮ ብእውነት ጎያይት እኮ ኢኺ። እምባእ። ወይለይ! ለለ፣ ትጎዪ ዲኺ? እንታይ ደኣ ሓጺር ስረ ተኸዲንኪ ርኢናኪ ዘይንፈልጥ? ተቲኖ፣ ጎያይት ማለተይሲ ናብ እንዳ ሓዘን ኮነ ናብ እንዳ ሓጎስ በጻሒት እያ ማለተይ። ኣሃ። ስምዕኒ እንዶ ለለ፣ ሰሪቕኪ ኢኺ ተኣሲርኪ ነይርኪ ምሽ? ተተ፣ ኣስኩት ያኽ፣ እንታይ ትኾን ኣለኻ? ኣስተውዒልካ ተዛረብ። ተተ፣ ሰሪሐ ዝኣቱ ሰብሲ ክሰርቕ ኢልካ ትሓስብ? ኣነ ብጌጋ ናይ ስርቂ ንብረት ስለ ዝሓዝኩ እየ። ስምዕኒ እንዶ ለለ፣ ከመይ ከመይ እዩ ነይሩ እቲ ጉዳይ? ኣንቲ ዝርኹስ መስፍን፣ ዕትሮ ጋዝ ኣቐምጥለይ ይብለኒ። ዋ፣ ኣነ ኸኣ እንድዒ ነብሰይ ግዲ ነጊሩኒ ኮይኑሲ ኣየቐምጠልካን እየ እብሎ። እዚ ኣብዛ እግረይ ወዲቑ በጃኺ ይብለኒ። ዋ፣ ለመኑ ምስ በዝሓንስ ሕራይ ኢለዮ። ወባዕዴን? ብድሕሪኡ ደኣ በቃ ሽርብ ይብለኒ። እንታይ ደኣ ኮይኑ ኢለ ንገዝኡ ከጣየቕ ብግስ እናበልኩ ከለኹስ ፖሊስ መጺኦም ወሲዶምኒ። ዋ፣ ናይ ምንታይ እዩ እቲ ዕትሮ? ናይ ስርቂ ኮይኑ ጸኒሑ። ጠይብ፣ ንብረት ናይ ስርቂ ምዃኑ እናፈለጠስ ኣቕምጥለይ ኢልኪ? እወ፣ ኣነ ጓል ገርሂ ልባ ከኣ ነትልካ፣ ኣይ ብኢደይ ኣይ ብእግረይ ተሓሚለያ። ለለ፣ እንድሕር ናይ ስርቂ ተቐሚጥካስ ትእሰር ኢኻ? ላዝም። እዋይ፣ ኣቲ ክንደይ ከ ክጭክን እዩ? እሞ ኸኣ ለለ ንዓኺ እንዳፈለጠክስ ከምኡ ክገብር? ግደፍዮ እባ። ብሰንኩ ናብራይ ተማሳቒሉ። ነብሰይን ደቀይን ኣብ ሰለሎ ኣእትዩና። ማዕለሽ ያ ለማለም፣ ወላሂ መስፍን ዓቕሙ እዩ ገይሩ። ንስኺ ኣሕሰን ካብኡ ትሕሺ። ዓለይካ ኣላ ሸለል በልዮ። እንታይ ኾንካ ኣታ ዓስማን? ነዚ ሸለል ክብሎ? መዓልቱ ጥራይ ትጸበ። ናይዛ ጎዲእኒ ዘሎሲ ዕጽፊ ክፍደያ እዩ። ለለ፣ ቁስሊ ደኣ መዓስ ወጺእኪ? ዋ፣ ተተ፣ ቁስሊ ወጺእኒ እንደ ኢለ። እንታይ ደኣ ናይዛ ዝጎዳእኒ ዶ ገለ ክትብሊ ጸኒሕኪ? እውይ፣ ኣቲ ለለ፣ ከይበጻሕኩኽስ ተፈቲሕኺ? ነዚ ክትበጽሕኒ ክጸንሕ ነይርኒ ምሽ? ከምኡ ማለተይ እኮ ኣይኮነን። ኪዲ፣ በዓል ንስኺ ፈሊጥናክን ኣለና፣ ስቕ በሊ ጥራይ። ውይ፣ ኣቲ ለለ ተቐይምክኒ ዲኺ? ክገርመክስ ሎማዓንቲ እኮ እየ ክበጽሓኪ ሓሲበ። ንስኺ በጺሕኪ በጺሕኪ ትምልእዮ እኮ የለን። ስልጣን ናትኪ ተሪፉኒ እንታይ ክኸውን ኣነ? እንታይ ክትኾኒ ደኣ? ግን እቲ ምብጻሕሲ ንዓኺ ዘይኮነስ ንዓይ እዩ ሕልናይ ዘቕስነኒ። እውይ፣ ኣቲ ለለየ በጃኺ ኣይትቀየምያ። ካብዛ ኣፋ ከማን ኣይወጸትክን ቀንያ ብእውነት። ያ በልያ እዚኣ። ኣነ ኣብ ኩሉ ነገራታ ከም ጽላሎት ደድሕሪኣ ከይደ እየ። እዚኣ ግን መዓስ እሞ ክሒደዮ? ኣይትተዓወቲ ኢሉኒ። በቃ ዘይዕውቲ ገይሩ ፈጢርኒ። ካብዚኣ ንላዕሊ እሞ እንታይ እየ ክብለኪ ዝኽእል? ደሓን፣ ደሓን፣ ደሓን። ውራይ ግበር እሞ ጸላኢኻን ፈታዊኻን ፍለጥ ተባሂሉ እኳ እዩ። ዋእ፣ ኣብ ከምኡ ተበጺሕኪ ደኣ እሞ ኣብ መርዓ ሓፍትኽስ ኣይተዓጠቕኩልክን ደይ? ኢደይ እባ ኣይትስበርኒ። ከብድኺ እንድዩ ሰብኪ። ኣብኡ ደኣ ክትበልዒ ደሊኺ። ንዕባ፣ ዋእ፣ ስቕ ኢልኪ እባ ደረት ኣይትጥሓሲ። ኣብ ገዝኣ ዝብላዕ ስኢና ኢሎምኺ ድዮም ማክዳ? ዳሕራይ ክባ ገድድ። ኣንትን በጃኽን ስቕ በላ፣ በጃኽን ሰብከ እንታይ እዩ ክብለና? በጃኽን ስቕ በላ። ብያ በልያ፣ ዓባይ ኢለ ሸለል ተበልኳስ ኣብ ርእሰይ ክትስቀል ደልያ? ህዎ፣ መን ደኣ ኣብልዋ ጓለይ? ለምለም፣ ኢሂ። ለምለም ዲኺ ገምገም ንዓኺ እዩ ዝምልከት። ኣቲ ቆልዓ? ቆልዓ ኣይትበልኒ? ይብለኪ እምበር፣ ቆልዓ ብቆልዓ ከማን ንዛያ ዘየጽረየት። ምሽ? ወይልኺ ንስኺ ደኣ እምበር፣ ኣነሲ ዕጽፍ ዝርግሕ ዝብሉ መንእሰያት ዘህንን ልቢ ዝሰዃዕኹ እኽልቲ ሰብ እየ። ሓራይ? ኣነ ኸ እንታይ ድየ? እንድዒ እስኺ ደኣ። ዋ ማክዳ። ለምለም፣ ከመይ? ለምለም፣ ኣታ ከይሓፈርካስ ንስመይ ትጽውዖ? ውጻእ፣ ውጻእ ኣንታ ሓሳዊ። ዔብ ዓሌክ ያ ለማለም። ውጻእ እብለካ ኣለኹ፣ ርእስኻ ክጨደካ እየ። ለምለም። ሎኽመኛ። ህድእ እሞ በል ለለይ፣ ህድእ በል በጃኺ። እዛ እንታይ እያ ኮይና እዚኣ ክንድዚ ዓው ዓው ትብል? ዓው ዓው ኣይኮነን፣ ካልእ ኣሎ። ጥራሕ ተጸበ፣ ደቂስካ ኣይትሕደር። ኣብ ልቢ ዓረተይ ደኣ ምምድቃስ ክኸልኣኒ፣ በጥ ክብል እየ እምበር እዩ። ዋ፣ ለለ፣ ለምለም፣ ለለ፣ ዋ። ዋ። ኣታ ዕስማን ግደፈኒ ዶ? ለምለም፣ ዋ። ኣንታ ግደፍዋ፣ እንታይ እያ ክንዲ ትጠራዕራዕ ትብል፣ ኣብ ምንታይ ክትበጽሕ እያ? ዋ፣ መስፍን፣ እንታይ ኢኻ ስራሕ ዓያሹ ትሰርሕ ዘለኻ? ዘይትወጽእ ኢኻ። መስፍን፣ ከም ዝጎዳእካያ ኣይተረዳእካን ዘሎ፣ ምሽ? ኖርማል፣ ኣብ ቢዝነስ ደኣ ካልእ ከማን የጋጥም። ዋ። ምሽ? ኣንታ ተቐመ እንደ ተቐመ። ደሓን ድያ ደኣ ክንዲ ዝወጠጥ ትብል ዘላ? እዚ ኸማን ንሳ ኮይና በዲልዋ እኳ እዩ። እሂ እሞ ተበደላ ብሕጊ ትሕዞ። መስፍን ከኣ ተዓጊስዋ እዩ እምበር ካብ እዝግስ ሰብኣይ እኳ እዩ። ተጨፋለቓስ እንታይ ዶ ክትገብር እያ? ንሱ ከኣ እሞ ተሃዊኹ። ክንዲ ቁሩብ ምስ ዝሓለ ዝመጽእስ ከምዛ ወላ ሓንቲ ዘይገበረ ምስ ቂምጣ ኣኽላ ክመጽእ። ኣዙ፣ እዚ እኮ ቤት ቁርሲ እዩ። ክምገብ ኣይመጽእን? ብዘይብኡ ኸኣ መስፍን ወዲ ገዛ እዩ። ህዋ፣ ከምዚ ትካላስ ውጻእ ትብሎ? ማኩ፣ ሓሪቓ እምበር መዓስ ትብልዮ ዘለኺ ጠፊእዋ ኮይኑ። ኪዲ በልያ። ደሓር ከኣሲ ስልጣን እያ ከተሪፍንስ እንታይ ከይከውን እየ ኣነ ኸኣ ትብለኒ ኣፋ መሊኣ። ናይ እንዳ መን ዓሻ እያ ጓለይ እዚኣ? ኣይትጋገዪ። ለምለም ዓሻ ኣይኮነትን ማኩ። ለባም ክጋገ ከሎስ መራግእቲ ይገድፍኒ ክበሃል ኣይሰማዕኽን ዲኺ? ኣዙ፣ ለባምን በሃምን ባፈላልዮ። ዓምና፣ ሰሚዕካ ዶ ናይ ለምለምን ናይ መስፍን? ኣይሰማዕኹን። ይህ ተዓሪቓቶ ድያ? ወይን ምትዕራቕ እያ ዓምና። ንለምለም ንሕና እንተዘይንሕዛ ኔርና፣ ወላሂ እብለካ ኣለኹ፣ ወይ ሆስፒታል ወይ ኣብ ካልእ ዓለም መሕደረቶ ነይራ። ዑስማን ከኣ ስቕ ኢልካ ኢኻ። መን እስከ ዓረቕቲ ገይርኩም? ያ ዓሞ፣ ሰብ ክበኣስ ከሎ እቲ ምልካ ምርኣይ ዔብ እዩ፣ የኽፍኣልና እዩ። መን የኽፍኣልካ ኢልካ? ቁሩብሲ ደም ትኒን ክብል ነይርዎ። ዋ፣ ኣንታ ሕምጣት እንታይ ክትረክብ? ጸላኢና ደም ትኒን በል። ዓምና፣ ኣነኸ ከምዛ ናትካ ሓሲበ ኣብቲ ደገ እናተጓየየ ከሎ ቅጥቅጥ ኣቢለ። እቲ ተወደይ ምስኪናይ፣ ኩሉ ሳዕ ዝተባሃለልካ እሞ ሓንጣል ዝዝተዛረቦ ከተድምቕ ሙኽታ በሊዕኻ። ኣዴዳ፣ ሙኽታ እሞ እንታይ ማለት እዩ? ኣነ እኳ ሙኽታ በሊዐ ይፈልጥ። እቴ፣ ሙኽታ ማለት ዝለምለመት ፋታ ብረግኦ ማለት እዩ፣ ኣኸ። ኣሃ፣ ሕጂ ነታ ፋታ ድያ ቀይራታ እታ ሙኽታ? ኣይወ። እሞ ሕጂ ኣብዚ ገዛ እዚ መጺኦምሲ፣ እንታይ ኣለኩም ዝብላዕ ኢሎምና? ፉል፣ ፍሪታታ፣ ሙኽታ ኣለና። ደሓን፣ ንስኻ ከምኡ በል። ኣነ ኸኣ ነዛ ዝተዓጠቕኩዋ ቁልፊ መሰስ ከብላ። ኣምና፣ ስረኻ ቁልፊ ተምሊእካያ ደኣ እሞ፣ ዳሕራይ ስረኻ ከሞልቀካኒ። ኣብ ቅድሚ በዓል ኣዴታ ኣብ ክትሓፍር ኢኻ። ከመይ ግበርኒ? እቲ ትወዲ፣ ወይ ወደይ፣ እዚ ፈጣሪስ ወደይ ኣባኻ በጺሑ ጨኪኑ። ሓንቲ መዓልቲ እኳ ንኽትፍትኖ እዛ ልብኻስ ኣለብም ኣየብላን። ዘይደኸም። ተተ እኮ፣ ያዕኒ፣ መስኪን፣ ሕማቕ ዘይብሉ በጊዕ እዩ። መን እዩ በጊዕ? መን እዩ በጊዕ? ያዕኒ፣ ሕያዋይ ገርሂ በጊዕ ዝብል ኣፍ እዩ። ምናኸ ስቕ ኢልካ ዲኻ ከምዚ ኢልካ ትርኢ? እንታይ ኢሉ ዝጸርፈና ዘሎ? ተተ፣ በጊዕ እንታይ ማለት ድዩ? በጊዕ ደኣ በላዕ ሳዕሪ፣ በላዕ ሰቲ። ለምለም፣ ክርስቶስ ይስማዕኺ ስምዕና። መስፍን ድማ ብተግባራቱ ሓኒኹን ተጣዒሱን ስለ ዝኾነ ይቕረ በልሉ። እወ፣ ኣብዛ ጽፍሩ ክኣቱሲ ቁሩብ እያ ተሪፋቶ ዘላ። ስለዚ ለማልመይ፣ በጃኺ ጽልእን ቅርሕንትን ኔው በልዮ። መጀመርያ ክትዓርቁን ምፍታንኩም የመስግነኩም። እንተኾነ ግን ምስዚ ሰብዚ ክዕረቕ ማለት ክሳደይ ንኸር። በስመ ኣብ ወወልድ ወመንፈስ ቅዱስ። ጡፍ በልዮ። ኣቲ ቁሩብከ ክንዛረብ ዕድል ዘይትህብና? ካን ተቓዳዲምኪ ክሳደይ ንኸራ ኢልክስ ነዛ ጉዳይ ርግጥ ከተብልያ? ዘይከውን ምዃኑ እኮ ብኣግኡ ክነግረኩም ኣለኒ። ንምንታይ ንዘይሰምዓኩም ተሃልኩ? እዋ፣ እንታይ ኾንኪ ዘይትሰምዕኒ? ንዓና ዘይሰማዕኪ ደኣ ንመን ክትሰምዒ? ዓምና፣ ኣነ ቅድሚ ሕጂ ኩሉ ግዜ ሰሚዐካ እንድየ፣ ንሎሚ ግዴኻ ክትሰምዓኒ ትኽእል ዶ? ሕራይ፣ ኣፍስስዮ ሰምዓኪ። መስፍን ኣብዚ ገዛ ዝመላለስ ተኾይኑ፣ ኣነ ስራሕ ክገድፎ እየ። ክገድፎ እየ? ሂዳ ስራሕ ትገድፍዮ? በቃ፣ ንሱ ክመጽእሲ ደመይ ይፈልሓኒ። ስለዚ ወይ ንዓይ ወይ ንዕኡ ምረጽ። እዋ። ኣንቲ ጓለይ፣ ካብ ደምኪ ፈሊሑ ዝህውጸኪ ዕርቂ ጌርኪ እንዶ ዝሕልዮ። ኣንቲ ለምለም፣ እንታይ ምርጭኡ ደኣ እዚ? እዛ ዝብለካ። እንታይ ገይረኪ ንዓይ ትቕርቅርኒ? እንታይ ዘቀራቕር ኣለካ? ከምዛ ፈትሊ ብትኽ ምባል እንዳላ ተድልየካ። እሞ ጅማት ኮይኑ ምብታኽ ተኣበየኒ። ኣብ ቦታይ ኮይንኪ ከኣ ኣባርዕዮ። ከመይ ኣቢለ ትካለይ ትእተወኒ ይብሎ ኣነ? ደሓር ድማ እዚ ወሃቢ ኣገልግሎት እዩ። ሌላን ጉሌላን ትገብረሉ ኣይኮነን። እወ፣ ዋ፣ ንሰብ ኣይትእተወኒ መዓስ ትብሎ ኾንካ? እሞ ኸኣ ትካል እዩ፣ ዘይንቡር? ከምዚ ተኾይኑ መረዳእታኻ ብኻልእ መንገዲ መሊስካዮ ኣለኻ እቲ ጉዳይ። ስለዚ ካብ ሎሚ ጀሚረ ስራሕ ገዲፈ ኣለኹ። ዋ፣ ኣንቲ እንታይ ይበሃል እዚ? እንታይ ኾንኪ ደኣ ንፈራዳይ ጭነቆ ትገብርዮ እዚ ጉዳይ? እዋ፣ እንታይ ዘጨናንቕ ኣለካ? ከይደልካ ኣለኹ በቃ። እንታይ ዝበሃል ወደቓ እዩ ወደይ? ካብ ዞባ ማእከል ናብ ዞባ ደቡብ ትጓዓዝ ዝነበረት ናይ ህዝቢ ኣውቶቡስ ብምግምጣላ ኣብ ሰብን ንብረትን ጉድኣት ወሪዱ። ንነብሰይሲ ዝሓዝኩላ የብላን። መጻኢ ዘፍቅሮም ስድራይ ግን ከምኡ ክኸውን የብሉን። ሓንሳብ፣ ሓንሳብ፣ ሓንሳብ ደው ኣብላ፣ ደው ኣብላ፣ ደው ኣብላ። ለምለም ከይዳስ እንታይ ይኸውን ስራሕ? ስራሕ ይህሰብ። ደሓር ከኣ ለምለም ተኸይዳስ ናታ መተካእታ ክሕረይ ካበይ ክርከብ? ያ ጀማዓት ልኬር፣ ቁም ነገር ናይ ለማልም ክሳብ ከምዚ ዝዓዝዝ ድሕር ኮይኑ፣ መስፍን ካብዚ ገዛ ዘይእገድ። ናይ መስፍን ኣገዳስነት እምበር ዓቢ። ንዓምና እኮ ኢዱን እግሩን እዩ። ንለምለም ግን ካልእ ትረፍ ኣነ ክትክኣ እኽእል እየ። ግደፍና እንዶ ብስምዒት ኣይትዛረቢ። ዋ፣ ንስኽስ ማሽን ክትሕዚ ትኽእሊ ኢኺ? እሂ፣ ይሕዝዋ። እንታይ ድየ ኣነ? ስምዒ እንዶ፣ ንስኽስ ሙሉእ መዓልቲ ኣብ ማሽን ጠጠው ኢልኪ ተተኺልኪ ክትውዕሊ ትኽእሊ ኢኺ? ኣዙ፣ ማኮ ሓጻር ስለ ዝኾነስ ማሽን ኣይተርክባን እየ ኢልኪ ዲኺ? ደሓን እንታይ ሽሙ ዘይንገብር? ኣብቲ መኻዚኖ፣ እ? ክነውሕ መዓት ኣስካላ ኣስካላ ኣሎ፣ ንሱ ዘየምጽኦ። ቴቴ፣ ጽብቕቲ ፍታሕ ኣምጺኻ። ዓምና፣ ሓጒሰካ ዶ? ተተ ወደይ፣ ሓደ ሓደ ግዜ ዘምጽኦ ሓሳባት እኮ በይኑ እኮ እዩ፣ በይኑ። እ? ማክዳ ኣስካላ ኣስካላ ደይባ ሻሂ ከተፍልሕ እኮ ኣይተራእየኒ። ኣንቲ፣ እዛ ለምለምስ ክንደይ ትሓስም እያ፣ ቀርቂራትና እኮ። ዋ፣ ዓምና፣ ኣብ ክልቲኦም ኣይትቀርቀር። ንክልቲኦም እንዶ ባይቢያ በሎ። ኩሉ እዚ ክበሃል ዝጸንሐ ፍታሕ ኣይኮነን። ለምለም ብጣዕሚ እያ ተጎዲኣ ዘላ። ስለዚ ንሕና ምስ ሚካል ዘይንራኸብ ዓምና። እዋ፣ ንሕና ከለናስ ሚካል? ከምኡ ማለተይ ኣይኮንኩን ዓምና። ግን ካብ ምሁር መፍትሒ ክርከብ ይኽእል እዩ። ስለዚ ንዓኣ ንራኸባ። እቲ ፍታሕ ከኣ ሽዑ ንርእዮ። ኩሉ ምሁር ደሞ ፍታሕ ኣምጽእ። ዓለም እኮ ብተማሂርና ኢና ብዝብሉ እኮ እያ ተሓሚሳ ዘላ። ኖ፣ ኖ፣ ክልተ ዓይነት ምሁር እዩ ዘሎ ዓምና። ገሊኡ ምምሃሩ ንገዛእ ጥቕሙ ዝመስሎ ኣሎ። ገሊኡ ድማ ምምሃሩ ልክዕ ከምዚ ናይ በዓል ሚኩ ነቲ ከይተማሃረ ዘምሃሮ ህዝቢ ምዃኑ ከኣ ዝኣምን ኣሎ። ኣይዋ፣ ኣዛሚት ነጥቢ ኣምጺኺ። ያ ጀማዓት ልኬር፣ ነዚኣ ሰፍጋ፣ ያዕኒ፣ ጣቕዒት የድልያ እዩ። እሞ ሚኩ፣ ኩሉ ከምዚ ዘዕለልናኪ እዩ። ለምለም ብጣዕሚ እያ ተጎዲኣ ዘላ። እንታይ ትብሊ ኸኣ ናባኺ ግደፍ። ካብዚ ዕላል ከም ተገንዘብክዎ፣ ለለ ብዘይሓሰበቶ ግዳይ ማእሰርቲ ስለ ዝኾነት፣ ብዲፕሬሽን ወይ ቃዝኖትን ጭንቀትን ተጠቒዓ ኣላ። ጭንቀት ተበልኹኺ። ኣየናይ ጭንቀቱ? ንዕጨ እምኒ እኳ ኣይትምነየሉ። ይርድኣኒ። ግን ለለ ንመስፍን ንስኺ ልዕሊ ማንም ትፈልጥዮ። ንገንዘብ ክብል ዘይገብሮ ነገር የብሉን። እዚ ኸኣ ንዑ ብፍጹም ኣየሕፍሮን እዩ። ስለዚ ንኸምዚ ዓይነት ሰብ ተቐይምክዮ ኣይተቐይምክዮ ንዑ ጉዳዩ ኣይኮነን። ስለዚ? ስለዚ ንገዛእ ርእስኺ ክትብሊ ሕድገት ግበርሉ። ኤኺ፣ እታ ዝበልናያ መጽያ። ቂምታ ኣይጠቅምን እዩ። መስፍን ስለ ዝተጣዕሰ ድማ ይቕረ በሊ፣ ሕድገት ግበርሉ ኢልናዮ። ጽቡቕ እንድዩ ሓወቦይ፣ ግን forgiveness does not mean reconciliation ይብሉ ሊቃውንቲ ነዚ ዘጽንዑ። እዚ ማለት ከኣ ሕድገት ዕርቂ ማለት ኣይኮነን ንምባል እዮም። እ? እንታይ ዘረባ ኢኺ ትዛረቢ ዘለኺ? ዋ፣ ሕድገት እንተ ጌርካ እኮ ተዓሪቕካ ኣለኻ ማለት ዶ ኣይኮነን? ውይ፣ ኣታ ዓምና ክንደይ ክትህወኽ ኢኻ? ዘይወደአት ገይራ ዘላ? ዶ እምበኣር ተሃዊኸ። በሊ ኣፈይ ኣፍላም ትኹን ብጩቕ ኣይብል። ዕርቅን ሕድገትን ኣይንሓዋውሶ። ዕርቂ ክንብል እንከለና እኮ እቲ ኣብ መንጎ ዝነበረ ጽልኢ ተገዲፉ ጠቕላላ እቲ ዝምድና ናብ ንቡር ክምለስ ከሎ ማለት እዩ። ለለ ኸኣ ነዚ ትቕበሎን እያ መስለኒ። ኣንቲ ክንደይ ትዛረቢ ኢኺ? ክንዲ ተቀራርብስ መሊሽኪ ነገር ተጋፍዒ። ዓምና፣ ኣፈይ ኣፍላም ትኹን ክትብል ኣይጸናሕካን ዲኻ? እሞ እንተበልኩኸ? ነገር እናሓናኸረቶስ ከመይ ገይረ እየ ትም ኢለ ዝርኢ? ሓወቦይ፣ ኣነ ነቲ ነገር ኣይሓናኸርክዎን። ደሓር ከኣ ብስነ ፍልጠት እየ ዝዛረብ ዘለኹ ኣነ። ሕድገት ክንብል ከለና እኮ ለለ እያ እታ ቀዳመይቲ ተረባሒት ትኸውን። ብኸመይ ደኣ ኣነ ተረባሓይ ዝኾንኩ? ሓዝኒ ለለ። ሕድገት ክትገብሪ ከለኺ እኮ ኩነተ ኣእምሮኺ ይረጋጋእ፣ ካልኣይ ሕርቃንኪ ይቕንጠጥ፣ ሳልሳይ ድማ ጭንቀትኪ ይጎድል፣ ኣብ መወዳእታ ድማ ውሽጥኺ ሰላም ይዓስሎ። እሞ ከመይ ገይረ እየ እቲ ብሓንጎለይ ሰፊሩ ዘሎ ጉዳይ ክስርዞ? ሕርቃንናን ቂምታናን ኣብ ውሽጥና ንዓቑሮ እንተኾይንና፣ ኣብ ኣካላትና ስትረስ ሆርሞን ከም ካሪስቶሪን ኣድሪናሊን ስለ ዘንዝዑ፣ ከም ውጽኢቱ ድማ ኣደዳ ጭንቀትን ካብኡ ሓሊፍና ድማ መሃዝነትናን ጸገማት ናይ ምፍታሕ ዓቕምናን ስለ ዘዕብርን እዩ። ስለዚ ንዓኺ ክሕሸኪ ሕድገት ግበሪ። እወ፣ ከምዚ ተኾይኑ ድማ ምእንቲ ሰላም ውሽጥኺ ክትብሊ ሕድገት ግበሪ። ደሓር ከኣ ንመስፍን ከም ተራ ዘይትፈልጥዮ ዓሚል እንዶ ርእዮ ለለ። እንታይ ኮንኪ ትጭነቒ ኣለኺ? ልዕሊ ኩሉ ድማ ከምቲ ንኣምላኽና ዝበደልናዮ ሕድገት ግበረልና ንብሎ፣ ንሕና ድማ ሓዳጋትን ይቕረ በሃልትን ክንከውን ኣለና። ዋእ፣ ለለ፣ እና ክትዝክርዮስ እንታይ ይስምዓኪ? ዋ፣ ብቓላት እኮ ክዝክሮ ኣይክእልን። ርኢኺ ለለ፣ እዛ ኣብ ውሽጥኺ ዘሎ ጽልእን ቅርሕንትን ከም እንታይ ጌርኪ ውሰድዮ መሲልኪ? ልክዕ ከምዚ መስፍን ኣቐምጥለይ ዝበለኪ ጓሓፍ ጌርኪ ሕሰብዮ እሞ፣ ዋእ፣ ክሳብ መዓስ ኢኺ እንዳሞትኪ ጓሓፍ ሒዝኪ ክትነብሪ? ሓቅኺ። ሓደ ፈላስፋ እንታይ ኢሉ መሲልኪ? ከም ጸላኢኻ ዘይምዃንሲ እቲ ዝበለጸ መፍደይ ሕነ ኢሉ። ከም ጸላኢኻ ዘይምዃንሲ መፍደይ ሕነ እዩ። እንታይ ማለት እዩ? ኣብ ደረጅኡ ዘይምውራድ፣ ብልቦናን ብሕድገትን ድማ ጸብለል ብምባል ዕርቃኑ ተቃልዖ። እዚኣሲ እንታይ ተውጽላ? ዋላ። ማኬ፣ በል ንለለ ይቕረ በልላ። እዋ፣ ይሂ ደኣ ማክዳ ይቕሬታ ትሓታ። ዋ፣ ንሳኸ ናይ ስርቂ ዕትሮ ጋዝ ምስ መስፍን ኮይና ግዚኣታ ዶ? ኖ፣ ኖ፣ ዓምና፣ ከምኡ ማለት ኣይኮንኩን። ለለ ተኣሲራ ከላ ማኩ ኣይበጽሓታን። ስለ ዘይበጽሓታ ከኣ ተቐይማትላ ኣላ ለለ። ጌጋ። ማኩ ድማ ከም መሳርሕትኺ መጠን ክትበጽሕያ ግቡእኺ። ሓቅኻ እንዲኻ ዓምና፣ ግን ኣብታ ዝተበገስኩላ ኣጋይሽ መጺኤናኒ። ገዲፈየን ክኸይድ ከኣ ኣይደለኹን። ማክዳ፣ እዚኣኸ ካብተን ንግጥመን ልሙዳት ምኽኒት ሓንቲ ድያ? ዓምና ወደይ፣ እመኑኒ፣ እቲ ዘትረፈኒ ምኽንያት ዘይስገር ጉዳይ ስለ ዝኾነኒ እየ። እሞ ጓልኩም ሃቡና እዮም ዝብሉ መጺኦም። ዘይኮነ፣ ማማን ሓትነይን ነዊሕ ዓመታት ተረጋጊጸን እየን ዝኸዳ ነይረን። ሕጂ ግን ሓትነይ ክትቆርብ ስለ ዝደለየት፣ ዕረቑኒ ኢለ እያ ለሚና። እቲ ምቕራብ ተዘይህሉ ነይሩኸ፣ እቲ ጽልኢ ምቐጸለ ነይሩ ማለት ድዩ? ይገርመኪ እዩ። ኣነን ለለን ግን ኣብ ከምዚ ንበጽሕ ኢና። ለለ፣ ዓንተወይ ስምዒታዊት ነይረ። ንስለ ድፍረተይ ከኣ ኣይትሓዝለይ። ከም ዓባይ ሓፍተይ መጠን፣ ወላ እንተ ጸፋዕክኒ ከማን ክምልሰልካ ኣይግብኣንን እዩ። ስለዚ ንኹሉ ጌጋታተይ ይቕረ ግበርለይ። ይቕረ ኩንኪ። ኣነ እውን ጸገምኪ ከይተረዳእኩ ቅርበትና ጥራይ ርእየ ብስምዒተይ ምዝራበይ ኣይትሓዝለይ። ኤታ፣ ስማዕ እንዳ ሓንታ። ለምለም ደኣ ከምዚ ሆ ትብል ከም ዘይነበረትሲ፣ ዕንጥቕ ኣቢላትኒ ትኣቱ። ኣበይ ኣለኻ ንስኻ? ገዲፋቶ እንድያ። ነየናይ ገዲፋቶ? ነቲ ንስኻ ኣቐምጥለይ ኢልካ ዝሃብካያ ጓሓፍ። ዋ፣ ኣነ ደኣ ዕትሮ ኣቐምጥለይ ኢለያ እምበር ጓሓፍ ኣቐምጥለይ ኢለያ። ኣበይ ኣለኻ መስፍን? ቂምን ቅርሕንትን ጓሓፍ ናይ መባእስትኻ ተሰኪምካ ከም ምዛር እዩ ዝሕሰብ ኢሎምኻ። መን ደኣ ኣሎ ከምኡ ዝበለ? ምሁራት። ሕራይ ንሳቶም ዝደለዩ ይበሉ። ለምለም ከ ብዛዕባይ ምቕያም ገዲፋቶ? ዋ፣ ገዲፋቶ ወይ? ኣንታ እታ ጓል ሓወይ ከዓ ኣፍ ጌራትና ኣንታ። ነዛ ክሳደይ ንኻራ ዝበለትሲ በጥ ኣቢላታ። ርኢኻ? ኣነ እኮ ሚካል ገና ብቆልዓኣ ከላ ናበይ ገጻ ከም ተምርሕ ይርድኣኒ ነይሩ እዩ። ሃየ ኸየ ጀሚርካ ኸኣ። ሕራይ እስከ ናበይ ገጻ ተምርሕ ነይራ? ዋ፣ ኣብ ኮለጅ ኣትያ ትምህርታ ወዲኣ ዓባይ ሰብ ክትከውን ምዃና ይርድኣኒ ነይሩ። ኣንታ ክንደይ ትሕሱ ኢኻ? ዙረት ጀሚራ ኣላ፣ ይኽደኖ ሓውኻ ኣይበልካንን? ዋ፣ ንሚካል መዓስ ኮይኖም? ንመን ደኣ? ነታ ሓፍታ። ገደደ። ሚካል ዶ ሓፍቲ ኣላታ? ኣብ መንጎ ሰለስተ ኣሕዋት ተወልደት በይና ጓል እንድያ። ከምኡ ድዩ? ተጋግየ ደኣ ኮይኑ? ኣድገይ ዶ ጠፊእኒ በለ ሰብኣይ። ሄይ፣ ተፋሊጥና ኣለና መስፍን። በዲለኪ እንድየ ክኽሕሰኪ ደልየ ኣለኹ። ንመን ክትክሕሶ? ንዓይ? እወ፣ ንዓኺ። ሕጂ ሓንቲ ጉዳይ ኣላ፣ ኣብኣ እንተተሓባቢርክኒ፣ ብእውነት እብለኪ ኣለኹ፣ ቀለብ ዓመት ክትረኽቢ ኢኺ። ስባይ፣ ቀለብ ዓመተይ ድማ እየ ክረክብ? እወ፣ ቀለብ ዓመት ክትረኽቢ። ኣየ ንስኻ። እመንኒ፣ እዚኣ ጽብቕቲ ቢዝነስ እያ፣ ዘይተፈተሸት ቢዝነስ። ክትሕጎስላ ኢኺ። ቢዝነስ ድማ ኢኻ እያ? እወ፣ ሓደ ዓቢ ሰብኣይ ኣብ ደገ ዝሞቱ ኣለዉ። በስመ ኣብ ወወልድ ወመንፈስ ቅዱስ። ኣንታ ሕጂ እንታይ ኢኻ ከተምጽኣለይ ደሊኻ? ቀላል እያ፣ ኣይትሰንብዲ። ደቆም ድሕሪ ጽባሕ ነቲ ሬሳ ክሰድዎ እዮም። ንጽባሒት ፋዱስ ከኣ ክንቀብሮ ኢና። ስለዚ? ንሕና ድማ ነቲ ሬሳ ተቐቢልና ኣብ ገዛኺ ክነእትዎ ኢና። ንጽባሒቱ ፋዱስ ከኣ ክንቀብሮ ኢና። ንዓኺ ከኣ ናይቲ ኣብ ገዛኺ ዘሕደርክዮ ትርንዕ ዝበለ ገንዘብ ክንከፍለኪ ኢና። እዚ ዝርእስኻ እየ ብኣኻ ሓሚመ ነብሰይ ወፂዐ ቀንየ። መስፍን፣ ኪዳ፣ ኪድ ካልእ ካልእ ሕራይ።